ካልኣይ ኣለና፣ ካልእ ስነ ጥበባውያን ኣሎ። ናብ መድረኽ ክዕድሞ እየ ድሕሪ ገለ ደቓይቕ። እሺ፣ ናይ ካልኣይ ዕዱምና ኤፍሬም እዩ ድኾን ዘሎ። ኤፍሬም፣ ዕድመይ ኣኽቢርካ ምምጻእካ ብሽመይን ብሽም ሩፍታ ቲቪን መሳርሕተይን ከመስግነካ ደሊ። እሺ፣ መእተዊ መደብና ክኾነና ኤፍሬም፣ እስከ ኤፍሬም መን እዩ? እንታይ ይመስል ድሕረ ባይትኡ? እስከ ኣዕልለና። ኦኬ፣ የቐኔለይ። ኣብ ሩፍታ ቲቪ ከምዚ ኢልኩም ዝዓደምኩምኒ። ኣነ ኤፍሬም ታደሰ ይበሃል። ቀጻሊ ስመይ ከዓ ሰግዋይ ቫንዳም ይጽዋዕ ማለት እዩ። ተወሊደ ዝዓበኹሉ ደቀምሓረ ማለት እዩ። ኣብ ስነ ጥበብ ዓለም ክኣቱ ዘገደደኒ ከዓ ኣብ ትምህርቲ ነይረ፣ ኣብ ትምህርቲ ለሚደ እየ ማለት እዩ። ብድሕሪኡ ክራር ክሕዝ ጀሚረ፣ ከምዚ ናይ ገዛውቲ ገለ ብኸምኡ እየ ተገዲደ፣ ምስ ደቂ ገዛውቲ ገለ ብኸምኡ እየ ከይደ። እሺ ኤፍሬም፣ እስከ ገለ በለና፣ ኣብ ንእስነትካ ትገብሮ ነበርካ፣ እስከ ገለ በለና። ማለት ብኸመይ ኢኻ ክትዓቢ ክኢልካ ዘለኻ? ክዓቢ ዝኸኣልኩ ብደቂ ገዛውቲ ማለት እዩ። መተዓቢቲ ገለ ብሓንሳብ ኣብ ጎደና ይኹን ኣብ ዝኾነ መንገዲ ይኹን፣ ቫንዳም ንዓ ከምዚ ኣዘናግዐና ክራር ክብሉ ከለዉ ፍቕሪ ስለ፣ በተለይ ከምኡ ኢሎም ክፅውዑኒ ከለዉ ብጣዕሚ እዩ ደስ ዝብለኒ። ምክንያቱ ማዕረ ከምዚ ድየ ዝመፅእ ዘለኹ፣ ይምዕብል ድየ ዘለኹ ገለ ኢለ ስለ ዝሓስብ ማለት እዩ። ክፅውዑኒ ከለዉ ደስ እዩ ዝብለኒ። ናይ ግድን ከዓኒ ኣብኡ ኮይነ የዘናግዖም፣ ብኸምኡ እንዳበልኩ ገለ ሃማትእ ገለ ዘይትኣቱ ገለ ይብሉኒ ይኸይድ። ክደፍር ክኢለ፣ ሃማትእ እውን ኣትየ ኣብ ከምኡታት ክምዕብል ጀሚረ ማለት እዩ። እሺ፣ ኣብ ንኡስ ዕድሜኻ ትገብሮ ነበርካ ነገራት ንስነ ጥበብ ደብል እስከ ገለ በለና። ኣብ ንኡስ ዕድመይ ክራር ብጣዕሚ እየ ዝፈቱ፣ ብጣዕሚ ማለት እዩ። ንክራር ንክሰርሕ ኢለ ዘይገብሮ ነገራት ብዙሕ፣ ማለት ትምህርቲ ኣይተገደስኩን። ትምህርቲ ክሳብ ራብዓይ ክፍሊ፣ ሳልሳይ ክፍሊ ዘሎ ብጣዕሚ እየ ንፉዕ ነይረ። ካብኡ ኣብ ክራር ደቂ ገዛውቲ ይኹኑ ካልኦት ክሃርሙ ብዙሓት እዮም። ደቂ ገዛውትና ኩሎም እዮም ክራር ዝሃርሙ። ሓደ ካብኣቶም ከዓ ከምዚ ቅዱስ ቀንኢ ማለት እዩ። ክራር ክሃርም ገለ ይርኢ እሞ ዝኾነ ምንቅስቃሳቱ ገለ ምስ ረኣኹ ትምህርቲ ገዲፈ ማለት እዩ። ክብሎ ጀመርኩ። ብድሕሪኡ ካብ ዝኾነ ነገር ገለ ምስ ረኣኹ ክራር ክሃርም ተገዲደ። ብጣዕሚ ስምዒት ፈጢሩለይ። ማዘር ከዓ ብዝኾነ ክራር ክሃርም ገለ ኣይትደልየኒ፣ ብትምህርቲ ንክምዕብል እያ ትደልየኒ። እዚ ርስዓ ክራር ክሰርሕ ካብ ዝኾነ ዕንጨይቲ፣ ካብ ዝኾነ ገለ ለቓቒመ ክራር ንክሰርሕ ኢለ ብዙሕ የምፅእ እሞ ብኸምኡ ጥራይ ሰለስተ ክራር ሰሪያትኒ ማለት እዩ። ኣብ ራብዓይ ክራር ክሰርሕ ገለ ኢለ ምስ ኣምፀኹ ሽዑ ዝኾነ ከምዚ ኣምፕሊፋየር ጌርካ ኣብዚ ዓዲ ገለ ገጠር ተፃወተሉ ገለ ምሻ ወይ ክፃወት ኢለ ምስ ከድኩ ወዲ 16 ዓመት ከለኹ ማለት እዩ። መርዓ ገለ ክፃወት ከለኹ ማለት እዩ። ብድሕሪኡ ከምዚ ዝኾነ ገንዘብ ተኸፊለ ይመፅእ እሞ፣ እዋእ፣ እዚኣስ እባ ደሓን ኣላይተይ ኮይና፣ ናይ እንጀራይ ኮይና እባ ገለ ኢላ ማለት እዩ ትቕልድለይ። ኦኬ፣ እሞ ብንእስነትካ ኢኻ ጓይላ ምፅዋት ገለ ጀሚርካ ማለት እዩ? ንእስነት። እወ። ወዲ ክንደይ ዓመት ጀሚርካ? ወዲ 16 ዓመት። እዚ ዝጀመርኩሉ ወዲ 12 ዓመት ገለ እዩ። ክሳብ 16 ዓመት፣ ክሳብ ወዲ 18 ዓመት ዘለኹሉ ግን ጓይላ ክፃወት ጀሚረ ማለት እዩ። እሺ፣ ኤፍሬም። ማለት ኣብ ንእስነትካ፣ ከምዚ ካብ ዕላልካ ዝበልኮ፣ ኣብ ንእስነትካ ኢኻ ክትፃወት ጓይላ ገለ ትኸይድ ነርካ። ሕጂ ምስ ትምህርቲ ኸ ከመይ ይካየደልካ ነይሩ? ማለት ከመይ ክልቲኡስ ከተብሎ ትኽእል? እወ፣ ትምህርቲ ዕንቅፋት ይገብረለይ ነይሩ። ኣድህቦይስ ናብ ሙዚቃ እዩ ነይሩ። ፍቕሪ ሙዚቃ ስለ ዘለኒ ማለት እዩ። ማለት ኣብቲ ግዜ እቲ ሽዑስ ወላ ዝኾነ ነገር ክሰርሕ ኣለኒ፣ ናተይ ፈጠራ ክገብር ኣለኒ፣ ዜማ ከውፅእ ኣለኒ፣ ዝኾነ ግጥሚ ክሰርሕ ኣለኒ፣ ገለ መለ ኢለ ስለ ዝሓስብ ዝነበርኩ፣ ትምህርቲ ካብ ራብዓይ ክፍሊ ንደሓር እየ ንድሕሪት ተጎሲሰ ማለት እዩ። ኣብ ስነ ጥበብ በቃ ክደርፍ ኣለኒ ኢለ ስለ ዝሓሰብኩ ግን ንትምህርቲ ግን ኣንፈት ኣይሃብኩዎን። ብጣዕሚ ፍቕሪ ናይ ፍቕሪ ስለ ዘለና ናይ ሙዚቃ ኣለካ ማለት እዩ። እሺ፣ ኣብ ንእስነትካ ብብዝሒ ትደጋግማ ወይ ዝነበርካ ደርፊ ማለት ብብዝሒ ንዓኻ ደስ ትብለካ ደርፊ ዝነበረት ኣላ ዶ? ኦኬ፣ እወ። ንእስነትካ ኣላ ኣሕፅር ኣቢልካ ተስማዓና። ናይ ቶማስ ኣልኣዛር እየ ዝደግም ነይረ ወዲ 18 ዓመት ከለኹ። ቶማስ ብጣዕሚ እየ ዝፈትዎ። ኩሉ ግጥምታቱ ዜማታቱ ገለ ኣብ ውሽጠይ እዩ ዝኣቱ። ቶማስ ስቲል ናው ክሳብ ሕጂ እየ ዝደርፍ ዘለኹ። ናይ ቶማስ ክደግም ድሕር ኮይነ ከማን ኣብ ዝኾነ ክሰርሕ፣ ኣብ ዝኾነ ስራሕ ማለት እዩ፣ ናይ ቶማስ እየ ዝደግም። ቶማስ ብጣዕሚ እየ ዝፈትዎ። እሺ፣ እሞ ናይ ቶማስ ክተስማዓና ዶ ትኽእል? ሕፅር ኣቢልካ ትፈትዋ ደርፊ ንዓኻ ተብለካ ማለት እዩ። ደስ እንዳበለኒ ኣብ እቲ ዝነበርኩ ደቂ ገዛውተይ ማለት እዩ፣ ተፍልጠኒ ዝነበረት ከማን ብናይ ቶማስ እያ ብድጋም ማለት እዩ። ብጣዕሚ ፅቡቅ። ፊሩዛ ትብል ደርፊ ብጣዕሚ እየ ዝፈትዋ ነይረ ወዲ 18 ዓመት ከለኹ ማለት እዩ። እሺ፣ እስከ በል ፌሩዛ ፌሩዛ ብለልና በል። ሓሳብ እባ ናይቲ ተሃወኺ እግሪ ክትሰክል ክደላደል እተጸበየኒ ከም ሰብ እኳ ዝተኸደናዮ ተዘይቀየርና ንናብራ ሓዳር ንኹለሎ ከምዚ ኢልና ንወፆ ዲና ንኽእሎ ዲና ንወፆ ዲና ንኽእሎ ዲና ሓፍተይ ከምዚ ኢልና ዕድል ሃብኒ እንተ ኣሚንኪ እምነት እንተሎ ነባሪ ፍቕሪ እተጸበየኒ ከም ሰብ እኳ ዝተኸደናዮ ተዘይቀየርና ንናብራ ሓዳር ንኹለሎ ከምዚ ኢልና ንወፆ ዲና ንኽእሎ ዲና ንወፆ ዲና ንኽእሎ ዲና ሓፍተይ ከምዚ ኢልና። እሺ፣ የቐንየለይ ኤፍሬም። ዝጸልወካ ናብ ስነ ጥበብ ክትመጽእ ከለኻ ንስኻስ ዝጸልወካ ነገር? እወ፣ ኣብ ስነ ጥበብ ስነ ጥበብ ክትከውን ዝጸልወካ ማለት እዩ። እወ፣ ኣብ ስነ ጥበብ ክኣቱ ከለኹ መጀመርያ ዝኾነ ነገር በቃ ክዕንቅፈኒ ዝኾነ ሰብ ኣይደልን እየ። ቀንዲ ዝተሓላለኸኒ ዝነበረ ከዓ ማለት ቤተሰብ ማለት እዩ። እሱ ከዓ እንታይ በቃ ብትምህርቲ ክዓቢ እዮም ዝደልዩ ዝነበሩ። ግን ኣይኮነን በቃ ኣይኮነለይን ትዕድለይ፣ ግን ኣብ ስነ ጥበብ እዩ በቃ ኣድህቦይ ዝነበረ ማለት እዩ። ስድራይ ግን ዕንቅፋት ይገብሩለይ ነይሮም። ደሓር ግን በቃ ትምህርቲ ካብ ኣበዩስ ንብሎ የብልናን እንታይ ክንብሎ ኢና እሞ ደሓር በቃ ኣብኡ እዩ ቀፅሎ ገለ ኢሎም ካብ ወዲ 18 ዓመት ወዲ 20 ዓመት ዘለኹሉ ግዜ እዩ ካብኡ እየ ደሓን ኮይነ በቃ ገዲፎሞ ማለት እዩ። ኦኬ። ካብኡ ሸለል ክብልኻ ጀሚሮም ማለት እዩ። እሺ፣ ናይ መጀመርያ ደርፍኻ ናብ ስነ ጥበብ ክትፀንብረካ ኣየነይቲ እያ? ናብ ስነ ጥበብ ዝፀንበረትካ ናይ መጀመርታ ደርፍኻ? ኦኬ፣ ደርፊ ንኸውፅእ ከማን ኣብ ኤርትራ ይፍትን ነይረ። ሕጂ ኣብ ኣዲስ ኣበባ መፅአ እየ ደርፊ ዘውፅእ ዘለኹ። ግን ግጥምን ዜማን፣ ግጥሚ እኳ ኣይፍትን ነይረ፣ ዜማ እዩ እቲ ቀንዲ ሓይሊ ዝሰርሕ ነይረ ማለት እዩ። ኣብ ኤርትራ ኮይነ ዜማ ይህብ ነይረ ማለት እዩ ንደቂ ሰባት ገለ ካልኦት ነይሮም። ኣብዚ ደርፊ ከውፅእ ዝተገደድኩ ግን ክሰርሕ ዝኽእል ግን ኣብዚ ዓዲ እዩ፣ ኣብ ኣዲስ ኣበባ ማለት እዩ። ንሰላም መጀመርያ ዝኣተኹሉ ንሰላም ንዘምር ትብል ደርፊ ኣውፂአ ኣብዚ ክኣቱ ከለኹ። ኦኬ፣ እሺ። ብህዝቢ እንታይ ፊድባክ ተዋሂብካ፣ እንታይ ተቐባልነት ረኺባ? ብጣዕሚ ፅብቕቲ ደርፊ ኢሎምኒ። ኩሉ ሰብ ከማን እታ ደርፍስ ናይ ንኪሮስ ትመስል ደርፊ እዮም ኢሎምኒ። ኣብ ትግራይ እያ ሰሪሓ እታ ደርፊ። ብጣዕሚ ፅቡቅ ተቐባልነት እያ ረኺባ እታ ደርፊ። ብጣዕሚ ደስ ትብል ደርፊ እያ። ንኪሮስ ትመስል ገለ ኢሎምኒ። ብዝኾነ ግን ኣብቲ ዓዲ ኣብ መቐለ ማለት እዩ ብክሊፕ ኣይለቀቅኳን፣ ኣብ ከለኹ ኣብ ለቂቐያ ማለት እዩ። ሽመይ ብዙሕ ስለ ዝነበረ በቲ ድምፂ ግን ዝኾነ ሰብ ክሰምዓ ከሎ ኪሮስ እዩ ዝብሎ። ክሳብ ሕጂ ዝኾነ ሰብ ክርእዮ ከሎ ከማን እዚ ናይ ኪሮስ ደርፊ፣ ኪሮስ ኣስፍሃ ማለት እዩ፣ ናይ ኪሮስ ደርፊ እዮም ገለ ዝብሉኒ። ኦኬ፣ ብጣዕሚ ፅቡቅ። እሺ፣ ኣብ ስነ ጥበብ ወይ ካብ ስነ ጥበብ ወፃኢ ትገብሮ ኣክቲቪታት ኣሎ ዶ? ከመይ ማለት? ማለት ንስኻ ደራፋይ ኢኻ ኣብዚ ሰዓት እዚ፣ ካብ ደርፊ ወፃኢ ትገብሮ ነገር ኣሎ ድዩ? ኣክቲቪቲ ንስኻ ትሰርሖ ስራሓት ማለት እዩ። ኣብዚ ይኹን ዋላ ቅድሚ ሕጂ ብኤርትራ ማለት እዩ። እወ፣ ኣብዚ ካብ ዝመፅእ ካብ ስነ ጥበብ ወፃኢ ካልእ ክራር ከምዚ ዝሰርሖ፣ ክራር ብጣዕሚ ካብ ቅድም እየ ዝፈቱ ኢለኪ ነይረ። ክራር ክሰርሕ ተገዲደ፣ ከምዚ ክራር ሰሪሐ ገለ፣ ሜጀር ክራር ይኹን ካልኦት ክራር ኣለዉ፣ ሰሪሐ ገለስ ንደገ ኢለ ከይሸይጥ ገለ ማለት እዩ። ሕጂ ክራር ከምዚ ክሰርሕ እየ ዘገደደኒ ከዓ በቃ ክራርሲ ካብ ቀደመይ፣ ካብ ብቅድም፣ ካብ ንእስነተይ ስለ ዝፈትዎ ነበርኩ። መጀመርያ ግን ሰሪሐ ንክሸይጥ ኣይኮንኩን ኢለ በቃ ባዕለይ ክሰርሕ ኣለኒ፣ ዝኾነ ፈጠራ ናይ ክራራት ክፈጥር ኣለኒ ኢለ ዝሰርሕ ነይረ። ድሓር ከዓ ዝኾነ ነገር ምስ ረኣየለይ ሰብ ከዓ ከምዚ ዓይነት ክራር ትሰርሕ እንድሕር ኮይንካስ ዝኾነ ምስ ደቂ ሰባት ክንራኽበካ ኣለዉ፣ ሞያውያን እሞ ስነ ጥበባውያን ኣለዉ ክንራኽበካ ገለ ይብሉ ነይሮም ማለት እዩ። ሕጂ ኣብ ዕረፍቲ ግዜ ማለት እዩ ክራር ሰሪሐ ንደገ ንውጭ ገለ ይልእኽ ማለት እዩ። ኦኬ፣ ምስ ስታይካ ግን ዝተኣሳሰረ የብልካን፣ ንዓኻ ኣይዓንቅፈካን ማለት እዩ። እሺ ኤፍሬም፣ ኣብ መድረኽ ዘጋጠመካ ደስሕቕ ነገር፣ ኣስኻ ኣብ መድረኽ ከለኻስ ማለት ከም ፒያኖ ባር ገለ መለ ተፃወት ኢኻ ከም ዝሰማዕኩ ማለት እዩ። እስከ ፒያኖ ባር ከተፃወት ከለኻ ዲኻ እንታይስ ካብ ደጋጠመካ እስከ ደስሕቐካ ንዓኻ ማለት እዩ፣ ንሕና ከዓ ንስሕቕ። እወ ኣሎ። በተለይ ኣብ ፒያኖ ባር እዩ ቀንዲ ከምዚ ዘጋጥመኒ ማለት እዩ። ሕጂ ወላ ሽሕ ግዜ ስነ ጥበብ ይፍተዎ የፍቅሮ ዳ እምበር ድኻም ኣሎ፣ ግዴታ ድኻም ኣሎ፣ ትደክም ኢኻ። በተለይ ከምዚ ሕጂ ክብለክ ዝፀንሐ ናይ ቀትሪ ቀትሪ ዝሰርሐሉ፣ ለይቲ ፒያኖ ባር ኣቱ፣ ቀትሪ ኸ ክራር ዝሰርሕ ሰሪሐ ገለ። ሕጂ መዓልታዊ ኮንኩ እቲ ክራር ዝሰርሖ፣ ኣብ ሰሙን ክልተ ግዜ ሰለስተ ግዜ ገለ ይሰርሕ። ግን ኣብተን ስራሕ ኩለን ግዜ መዓልቲ ግን ሕጂ ንኣብነት ረቡዕ እንድሕር ኮይኑ ረቡዕ ከዓ ናይ ምሸት ስራሕ ክኣቱ እዩ ግዴታ ማለት እዩ። ሕጂ ኣብ ስራሕ ክኣቱ ከለኹ ኣለዉ ቀንዲ ሓይሊ ክራር እዩ ዝፃወት፣ ኦርጋን ከዓ ይፍትን እየ ማለት እዩ። ሕጂ ኦርጋን ክሕዘሎም ከለኹ ዝገርመኪ ነገር ማለት እዩ፣ ሓደ ሰብ ክራር ክሃርም ከሎ፣ ሓደ ዓርኪ ኣለዎ፣ ክራር ክሃርም ኢሉ እሱ እንዳሓዝክሉ ኣነ ኦርጋን ሕዘሉ እሞ ምስቲ ድኻም እዩ፣ ፍቕሪ ዘይብለይ ኣይኮነን ናይ ሙዚቃ፣ ግን ምስቲ ድኻም እዩ ዝክብለኪ። ናይ ኦርጋን እንዳተፃወትኩ ከለኹ ገለ ድቃስ መፀኒ እሞ ንሱ እናደረፈ ከሎስ ፅቡቅ ክንፃወት ምስ ዝፀንሕ፣ ፅቡቅ እናተፃወትና ከለና እሱ እናደረፈ ኣነ ከዓ ሓንቲ ቃታ ናይ ኦርጋን ከምዚ ገይረ ይፀቅጥ፣ ድቃስ መፀኒ ኣሎ፣ ከምዚ ገለ ትብታ ሙዚቃ ማለት ደረጃ ክንደይ። ሕጂ እሱ ኸ እንታይ ይገብር? ግዴታ ሙሉእ ሙዚቃ ምእንቲ ማለት ሙሉእ ክንፃወት ስለ ዝደሊ ኣታ ገለ ኢሉስ ከምዚ ገይሩ ይትንክፈኒ እዩ። ሽዑ ይባላበር ገለ ይፃወት ማለት እዩ። እዚ ከዓ ናይ ድኻም እዩ። እዋ እሞ ብርቱዕ ድኻም ስሎ ማለት እዩ። ድኻም ኣለዎ። ስብሓን፣ ተድንቖ ስነ ጥበባዊ ኣሎ ዶ ንስኻስ ትፈትዎ? ዘድንቖም ስነ ጥበባውያን ካብ ናይ ቀደም ደረፍቲ ማለት እዩ የማነ ባርያ፣ ካልኦት እውን ኣለዉ፣ ኣብርሃም ኣፈወርቂ። ካብዞም ሕጂ ኣብዞም ፍሉይ በቃ ኣብ ውሽጢ ሰብ ኣብ ህዝቢ ብፍሉይ ነገር ዝቐርቡ ዘለዎ ግን ብኣይ ወገን ቶማስ ኣልኣዛር እዩ። ኣብ ውሽጠይ ዝኣተወ ደራፋይ ማለት እዩ። ቶማስ ኣልኣዛር ኣብ ዓይንኻ ነጊሱ እዩ። እሺ፣ ስለምንታይ ማለት ስለምንታይ ኢኻ ቶማስ ብፍሉይ ክተብሎ ክኢልካ? በቃ ካብ ብንእስነተይ ከለኹ ቶማስ ኣልኣዛር ማለት እዩ ይከታተሎ ስለ ዝነብር፣ ይከታተሎ እየ ነይረ፣ ብደንብ ይከታተሎ እየ ነይረ። ግጥምታቱ ይኹን ዜማታቱ ድምፁ ልሕትት ኢሉ እዩ፣ ብጣዕሚ እየ ዝፈትዎ ነይረ። ብኸምኡ ኢኻ ጎረኻ ላሕቲትካዮ ዋላስ? እሱ ብተፈጥሮ ላሕታት ኮይኑ። ንቶማስ ክትመስል ኢልካ ይኹን ኣጋጣሚ ኸ እምበር ክልቲኹም ዝተመሳሳሊ ፌቨን ብመደብ ድገበርኩም ናይቲ መርዓ ትኸዱ ከምኡ ኢላ ሓቲቱ ትኸውን። ኣነ ተፈጥሮ እዩ፣ ሕጂ የለን ልሕተትና ማለት እቲ ላሕታት ጎረረይ ቀደም እዩ ነይሩ። ብገዛና ኮፍ ኢልና ከለና ብደገ ክመፅእ ከለናስ ሰብኣይ ድዩ መፂኡ ይብሉ ነይሮም። ተተዛሪበ ስቕ ኢልና ፀኒሕና ኩላቶምስ ናብ ኣፍ ደገ እዮም ዝጥምቱ ነይሮም፣ ናብ ማዕፆ። ተፈጥሮ። ናይ መርዓ ዓይነቱ። እሱ ተፈጥሮ እዩ፣ እንታይ ይብሉ? ተፈጥሮ እዩ። በቃ ደሓን ኣጋጣሚ ኸ እምበር መን ዳራኸበኩም ክልተ ልሕትት ዝበሉ። እሺ ኤፍሬም፣ ናብ ሕቶይ ክምለስ፣ ግጥሚ ዜማ ትፍትን ዶ ዋላስ ካብ ሰብ ኢኻ ተቕብል? ዜማ ባዕለይ ዝሰርሕ፣ ዜማ ካብ ሰብ ኣይፅበን እየ። ምክንያቱ ካብ ብንእስነተይ እውን ዜማ በቃ ክሰርሕ ኣለኒ ስለ ዝብል ዜማ ካብ ሰብ ተፀቢየ ይፈልጥን እየ። ክሳብ ሕጂ እውን ኣነ ሰሪሐ ዘለኹ ደርፍታት ከዓ ዜማ ብናተይ እዩ ዘሎ፣ ግጥሚ ግን ካብ ሰብ ፅበ እየ። ኦኬ፣ ክልቲኡ ወሃሂድካ ኻኒ ኤፍሬም ከዓ ተስማዓና ደርፊ ማለት እዩ። እሺ፣ ናይ መጻኢ መደብካ ከመይ ይመስል እስከ? ምስ እንታይ ኢና ንጽበዮ መጻኢ? በቃ ኣነ ኣብዚ ሕጂ ዝጽበየን ዘሎ ደርፊ፣ ጽቡቕቲ ደርፊ ኣላትኒ፣ ሕጂ ክትዕውተኒ እያ ትኽእል ዝብላ ደርፊ ማለት እዩ። እሱ ናይ ፈጣሪ ጉዳይ። ኣብዚ ውሽጢ ወርሒስ ቀሪበ ክቐርብ ኣለኹ። ሓንቲ ደርፊ ኣላትኒ፣ ዕውት ደርፊ ክትዕውተኒ እያ ኢለ ዝሓስባ ማለት እዩ። ተስፋ ንገብር ንሕና እውን ክትዕወተላ ኤፍሬም። እሺ ኤፍሬም፣ ዜማ ናተይ ኢልካና። ዜማ ድሃብካዮም ስነ ጥበባውያን ኣለዉ ዶ ደረፍቲ? እወ ኣለዉ። ኣብ ኤርትራ ከለኹ ንሰናይት ኣሚነ ሂበያ። ኣብዚ ሕጂ እዋን ለሚነ እያ ትፍለጥ። ኣነ ግን ኣብቲ ግዜ እቲ ዘውፅእዋ ተረዳእኒ እትብል ኣርእስቲ እያ። ኣብቲ ግዜ እቲ ዘውፅእዋ ማለት እዩ። ንሰናይት ኣሚነ ሓንቲ ደርፊ ሂበያ ኣለኹ። ኦኬ፣ ንሰናይት ኣሚነ። እወ፣ ኣብዚ ካብ ዝመፅእ ኸዓ ኣለዉ ተጋሩ ከዓ ምስ በዓል ዘመን ኣለም ሰገድ፣ ፋኖሰይ ዝብል ድምፃዊ፣ ደረፋይ፣ ኣቀናባሪ ቅንብር ማለት እዩ፣ ስቱድዮ ምስ በዓል ንሶም ሰሪሐ ኣለኹ። ግን ንሶም ሰሪሐ ክብለኩ ከለኹ ኣብ ናቱ ስቱድዮ ኮይናስ ንሓደ ሰብ ደርፊ ሂበ፣ ዜማ ናተይ ማለት እዩ። ግጥሚ እውን ናይ ማዕበል ዝበሃል ገጣማይ እዩ። ግጥሚ ናይ ክስታይ ተኽእሎ ኣለኒ፣ ግጥሚ ናይ ምውሳኽ ተኽእሎ ኣለኒ። ምክንያቱ ምስቲ ዜማ ንክጥዕመኒ ማለት እዩ። ከምዚ ገይረ እውን እሰርሕ እየ። እሺ ኤፍሬም፣ ንሰናይት ኣሚነ ሂበያ ትብል ኣለኻ ዜማ። እስከ ብዛዕባ እታ ደርፊ ገለ ገለ ዘረባታት ኣሎ። እስከ ገለ በለና ብዛዕባ እታ ደርፊ። ኦኬ፣ እታ ደርፊ ለሚነይ እያ ትብል ኣርእስታ፣ ብሳ ዘውፅቶ ማለት እዩ። ኣብቲ ግዜ እቲ ኣነ ስራሕክዋ ግን ተረዳእኒ እትብል ኣርእስቲ፣ 2012 ወርሒ 4 5 ገለ ዝኸውን ማለት እዩ። ሽዑ ኣብ ሰምበል ብዝኾነ ጉዳይ ተኣሲረ ነይረ። ኣብኡ ከዓ ምስ ዓበይቲ ስነ ጥበባውያን ተራኺበ፣ ተድላ ሉጂ ገለ ዝበሃል በዓል መምህር ገብረ ህይወት። ኣብኡ ኣብ ሰምበል ብዙሕ ሞያ እዩ ዘሎ። ሙዚቃ፣ ኮምፒውተር፣ ብዙሕ ነገር ኣሎ። እሱ ከዓ ኣብ ኮምፒውተር ገለ ይሳተፍ ስለ ዝነበረ ገጣማይ ይገጥም ነይሩ እዩ። ኣብኡ ኮይኑ ግጥሚ ሰሰሪሑ ይልእኽ ነይሩ እዩ። ኣብ ሰምበል ኮይኑ ይሸይጥ ገለ መለ ነይሩ ማለት እዩ። ግጥምታት ሰሰሪሑ ገለ። ኣጋጣሚ ግን ንዓይ ስለ ዝረኣየኒ ክራር ክሃርም ገለ ኣብኡ፣ ኤፍሬም፣ ንዓስኪ ከም ዝትፈታተን ኣለኻ እሞ ከውፀካ ዝኾነ ግጥምታት ኣለኒ እሞ ክንፈታተን ብሓንሳብ ኮይና እንተሰራሕናስ ከመይ ይመስለካ ገለ ኢለ ማለት እዩ። እንዴ ፅቡቕ ገለ ኢለ ማለት እዩ። ከድና ኣነ ይወፅእ ካብ ኩሎም ኣብኡ ካብቶም እሱራት ነቶም ፖላይስ ኣፍቂዱ ገለ የውፀኒ ኣብኡ ከይደ ሰርሕ ማለት እዩ። ሰሪሐ ይመላለስ ገለ ሰለስተ ደርፍታት እየ ሰሪሐ። ማዕረኻ ስጉም ኣለኹ፣ ሽላ ኣሎ፣ ቆሪባ ኣሎ እትብል ሓንቲ ከዓ እዛ ተረዳእኒ ዝብለኩ ዘለኹ ሰለስተ ደርፍታት ኣብኡ ኮይነ ሰሪሐ። ኣብቲ ግዜ እቲ ግን ኣብ ምውፃእ እዩ ነይሩ። 15 መዓልቲ ንክተርፈኒ ንክወፅእ እዩ። ኣብኡ ቴፕ ኣሎ፣ ካሴት፣ እዚ ናይ ቀደም ካሴት ገለ ገይሩ መላእ ገለ ብለኒ ማለት እዩ። ብዝኾነ ግን ደርፍታት ገለ ምስ ኣስማዕኽዎ ብጣዕሚ ፅቡቕ ደርፊ ገለ ብለኒ። ሽዑ ኣብ ምኻደይ 3 መዓልቲ 4 መዓልቲ ክተርፈኒ ከሎ ንዓበል ፀሓፈሉ ገለ ብለኒ፣ ነዚ ግጥሚ እዛ ተረዳእኒ ትብል ዘላ ፀሓፈላ ብለኒ። ሕራይ ኤፍሬም ታደሰ ቫንዳም ኢሉ ዜማ ይፅሕፋ ማለት እዩ። ግጥሚ ከዓ ባዕሉ መምህር ገብረ ህይወት። ሰለስቲአን ፈሪመለን ብኸምኡ ማለት እዩ። ድሓር ሽዑ እንታይ ይብለኒ፣ ኣብዚ ዝኾነ ፅምብል ክመፅእ ከሎ ናይ በዓል ናፅነት 24 ጉልበት ገለ ዝኾነ ክመፅእ ከሎ ኣብዚ ይመፁ እዮም ደረፍቲ፣ ክንደይ ደረፍቲ ይመፁ እዮም። ንዓዮም ደልዮም እውን ግጥምታት ደልዮም እውን ይመፁ እዮም። ክንደይ ደረፍቲ ኣለዉ እሞ በዓል ሄለን መለስ ብዙሓት ዓበይቲ ስነ ጥበባውያን ኣለዋ፣ ይመፃ እየን ኣብዚ ገለ ብለኒ ማለት እዩ። ብድሕሪ እንታይ ይብለኒ፣ ንዐን ክህበልካ እየ፣ ደሓን ፅቡቕ ዜማ ስራሕ። ኣነ ከዓ ነብሰይ ኣናኢሰያ ማለት እዩ። ኣነ ስራሕዎ ዜማ ሲ በዓል ሄለን መለስ ገለ ትወስዶ ኣብቲ ግዜ እቲ ሲ ጀማራይ እየ ዘለኹ፣ ንእሽተይ እየ ዘለኹ ማለት ንእሽተይ ክብለኩ ከለኹስ ወዲ 20 ዓመት 22 ዓመት እየ ዘለኹ። ብዝኾነ ኣብ ምውፅኢ ገዲፈዮ ይኸይድ ማለት እዩ። ሽዑ ከዓ ወተሃደር እየ ነይረ። ኣጋጣሚ ከዓ ቦታ ይደልዩ ስለ ዝነበርኩ ከይደ ገለ ሃገራዊ ጉባኤ ፈፂመ ብድሕሪኡ ናብ ክስታይ ኣምሪሐ ማለት እዩ። ናብ ኣዲስ ኣበባ መፅየ። ኣብ ኣዲስ ኣበባ ክመፅእ ከለኹ ግን ውሽጢ ኣዲስ ኣበባ ኣይኮንኩን ኣትየ፣ ካምፕ ገለ መለ ማዓስከር ካምፕ ኣትየ። ኣብ ካምፕ ድሕሪ 2 ዓመት እታ ደርፊ ማለት እዩ። ዝኣተኹሉ 2014 ኣትየ ናብ እታ ደርፍስ ሰሪሐያ ገለ ምስ ወዳእኩስ 2 ዓመት ኮፍ ኢለ ኣብ ኤርትራ መጀመርያ። እታ ደርፊ ሰሪሐያ ምስ ወዳእኩ ምስ ሃብክዎ 2 ዓመት ግን ኣነ በቃ ተስፋ ቆሪፀ። ኣነ ዝሰራሕክዎ ደርፍስ በዓል ኤልሳ ኪዳነ ሄለ መለስ ገለ ትብሎ ዘለኻ ዘይክወስዶ ገለ መለ ገለ ኢለዮ። ኣጆኻ ጥራይ ኢሉ። ብዝኾነ ግን ፈሪመሉ እየ። ኤፍሬም ታደሰ ባንዳ ኢሉ ገለ ፈሪሙሉ ኩሉ ወዳድየ እየ መፅየ። ኣብ 2 ዓመት ሽዑ ይመፅእ ኣለኹ ንኢትዮጵያ ማለት እዩ። ካምፕ ስደተኛ ኣትየ ኣብ 2014 መወዳእታ ወርሒ፣ 2015 ማለት እዩ። ወርሒ 12፣ 2014 ወርሒ 12 ሽዑ እታ ደርፊስ ከምዚ ኣብ ካምፕ ተቐቢሎምኒ ገለ ኣትየ ገለ ምጃምዓ ከለና ከምዚ ኢልና፣ ናይ ካምፕ ባዕልኻ ነብስኻ ክኢልካ ኢኻ ትኸይድ ትፈልጥ ኢኺ፣ ከምዚ ልክዕ ከም ናይ ውትድርና ገለ ማለት እዩ። ከምዚ ኢለ ናባይ ምግቢ እናበፂሓትና ካብቶም ጃምዓስ ሽጉርቲ ገለ እንዳኸርተፍኩ ከለኹስ ሙዚቃ ይሰምዕ። ኢንትሮ ክጅምር ከላስ እዛ ደርፊ ደኣ እንታይ ትመስል ገለ ኢለስ ከመይ ኣብቲ ከባቢና ፅርግያ ኣሎ ገለ ናይ ካምፕ ማለት እዩ። ከምዚ ካፌ መሳሊ ገለ ኣሎ፣ ናይ እቲ መዓስከር ዓዲ ሓርሽ ዝበሃል ኣሎ፣ ኣብኡ እየ ነይረ። ኢንትሮ ገለ ትጅምር፣ እውይ እዛ ሙዚቃ ደኣ መዓስ ይብለኪ ኣለኹ፣ እታ ደርፊ ዝሰራሕክዋ 2012 እያ። መወዳእታ ወርሒ ከዓ 2015 ኣብ 2 ዓመተይ ሽዑ እየ ዝኣተኹሉ ከዓ 2014 ብሓፂሩስ ኣብ 2 ወርሒ ግን እታ ደርፊ ይሰምዓ ኣለኹ ማለት እዩ። ተረዲኽኒ? ብድሕሪኡ ኢንትሮ ገለ ትመፅእ እሞ፣ እዋ፣ ኣቱም ሰባት እስከ መን እዩ ዝኾነ ብሓዙለይ ነዛ ደርፊ እዚኣስ ክሰምዓ ገለ ኢሉ ይኸይድ። ኪድ እብላ ኣለኹ። ኢንትሮ ገለ ጀሚራ። እቲ ኢንትሮ ሕጂ እንታይ ኣሎ? ልክዕ እታ ደርፊ ጀሚረ ክውዳእ ከለኹ፣ ከስምዐኪ እየ ደሓን። እታ ደርፊ ጀሚረ ክውዳእ ከለኹ ኢንትሮ ባዕሎም ኣብ ዝኾነ ስቱድዮ ክትኣቱ ከለኻ ኢንትሮ ይኹን ብሪጅ ገለ መለ ባዕሎም እዮም ዝሰርሑልካ። ግን ክትሰርሖ እንድሕር ደሊኻ ዜማ ግን ናትካ እዩ። ግን ይሕግዙኻ እዮም፣ ኣብ ስቱድዮ ይሕግዙኻ እዮም። ብሪጅ፣ ኢንትሮ ገለ መለ ይሕግዙኻ እዮም። ብዝኾነ ግን እታ ደርፍስ ብዘረባ ኣይክእሎን እየ ኢላ ምስ ጀመረት፣ እንዲ እዛ ደርፊ እዚኣስ ኢለ ሰንቢደ ከምኡ የለን፣ እቲ ሒዘዮ ዝነበርኩ ነቶም ጀምዓ ሂበዮም ገለ ይኸይድ። ከምዚ ሕጂ ከምዚ ኢለ እንዳሰዓብኩ ዝዛረበኩ ከለኹ ኣብቲ ግዜ እቲ ከመይ ዓይነት ስምዒት ነይሩኒ ዝኽእለኪ ግን ብጣዕሚ እዩ ተሰሚዑኒ። እታ ደርፊ ጽን ኢለ ሰምዓ፣ ተራኽቡ ከዓ ሰናይ ተኣሚነ። ሓጎስ ፈጢርለይ ብጣዕሚ ተሓጒሰ። ኣነስ በቃ ከምዚ ኢለ ሰሪሐ ሰናይ ተኣሚነ ከምዚ ኢለ ክደርፈለይ ገለ ኢለ ብጣዕሚ እየ ተሓጒሰ። ግን እንታይ እየ ዝጽበ ዘለኹ ኣብ መወዳእታ? ኤፍሬም ታደሰ ባንዳ ምስ ዜማ ዝብል እየ ዝጽበ ዘለኹ። ብድሕሪኡ ይርኢ ኣለኹስ ሰብኣያ ኤፍሬም፣ ደሓን ሽም ኣቦኡ ኣብ ክጸንሐኪ እዩ ክትርእይዎ ኢኹም። ግን ኤፍሬም እዩ ዝበሃል ሳክስፎኒስታ እዩ። ኣብቲ ግዜ እቲ ኣብ ሓዘን ነይረ፣ ኣባሓጎይ ዝሞተሉ ግዜ እዩ። ልክዕ ናይ ኣባሓጎይ ሓዘን ዘይበኸኹ ማለት እዩ። ናይታ ደርፊ ሓዘን ገይረ ብጣዕሚ እየ ሓዚነ። እታ ደርፊ ከምኡ ምስ ረኣኹ ብናይ ሰብኣያ ሽም ምስ ረኣኹ እየ ብጣዕሚ ሓዚነ ማለት እዩ። እዚ ክብል ኣይከኣልኩን። ኣብቲ ግዜ እቲ በቃ ምስቶም ሰባት ክማኸር ከለኹ፣ ክኣቱ ከለኹ ገለ እንታይ እዩ ጥዑይ ድዩ ዝወዲ እንታይ ኣነ ዜማ ሰሪሐ ስለ ዘይፈልጥ ኣብ ብሓፂሩስ ንሰብ ሂበ ስለ ዘይፈልጥ ብሓፂሩ ኣነ ዝሰራሕዎ ደርፊ ክሰርሕ ከለኹ ብጣዕሚ እዩ ተሰሚዑኒ። ኣነ ዝሰራሕዎ ደርፊ በቃ ከምዚ ብሰብ ተሰሪሑ ክሰምዖ ከለኹ ዝተሰማዓኒ ዘብለኪ ክእልኒ ብጣዕሚ እየ ሓዚነ፣ ብጣዕሚ እየ ከዓ በኽየ ማለት እዩ። በቃ እንታይ ክገብር ከም ዘለኒ ጥራይ ምስ ሰባት ይማኸር ነይረ። ሓንቲ ክብል ኣይከኣልኩን፣ ስምዒተይ ክቆፃፀር ኣይከኣልኩን ኣብቲ ግዜ እቲ። ብድሕሪኡ ሓደ ክልተ ሰሙን ዝኾን ሓዚነ። ኣብ መገዲ ክሓልፍ ከለኹ ግን ምጃምዓ ይኹን ገለ እታ ደርፊ ከም ገለ ኢሎም ወሊዖማ እንዳኸዱ በለ በጃኹም ኣጥፍዋ እየ ዝብል። በቲ ሓደ ሓጎስ ፈጥረለይ ኣሎ። ኣነ መን ምዃነይስ ከምዚ ዓይነት ዜማ ብምስራሕሲ ደስ ኢልኒ ማለት እዩ። ክሳብ ሕጂ ኸ ነለኪ ኣብ ህዝቢ ቀሪባ እታ ደርፊ ብጣዕሚ ፅብቕቲ ደርፊ ኮይና። ፍትውቲ ኢኻ ደርፊ ትባል። እስከ በል እሞ ኤፍሬም፣ በል እስከ እታ ደርፊ እስከ ስማዓና በል። እሺ፣ ደስ እናበለኒ። እታ ደርፊ ክኣቲ ከሎ እሱ ብናቱ ኢንትሮ ገለ መለ፣ ሜሎዲ ግን እታ ደርፊ ጀሚራ ክሳብ ትውድእ ናተይ እያ። ካበይ ለሚነየ ኢሉ ኣርእስቲ ስለ ዝቐየረላ ተረዳእኒ ኢላ ጀሚራ ተረዳእኒ እያ ትውድእ። ኣነ ዘምፅኹላ ኣርእስቲ ማለት እዩ። እሱ ግን ኣብታ ደርፊ ግን ክሳብ ዛ ሕጂ ኣነ ኣይፈለጥኩን ዘለኹ ብኸመይ ማለት እዩ። እሱ ግን እንታይ ይብልኒ እቲ ግጥሚ ዝሃበኒ ማለት እዩ። እቲ ገጣሚ እያ መምህር ገብረሂወት። እዛ ደርፊ እዚኣ ክህበልካ እየ። ንሓያላት ደርፍቲ ዓበይቲ ስነ ጥበባውያን ክህበልካ እየ። ኣጆኻ ጥራይ ኢሉ ተስፋ ሂቡኒ ነይሩ። መን ከም ተወስዳ ገለ መለ ዝፈለጥክዎ ነገር የብለይን። ተረዲኽኒ? ደሓር እየ ዝፈልጥ ዘለኹ። ናብ ኢትዮጵያ ምስ ኣተኹ ኣብ ካምፕ ኮይነ ከምዚ ሕጂ ክዕለል ክፀንሕኩ ማለት እዩ። ምስ ሰማዕኩ። ብዘረባ ኣይኮንኩን፣ ኣይኮንኩን፣ ቃላት ኣለኒ፣ ክነግረካ ኣይደፍርን፣ ኣይደፍርን፣ ሕፍረት ዘለኒ፣ እስኽ ከይብልካ፣ እስኽ ከይብልካ፣ ውሽጢ ዓጊተኒ፣ ክሳብ ዝለምደካ፣ ዘላማምደካ፣ ክሳብ ዝለምደካ፣ ዘላማምደካ፣ ጽቡቕ ገይረ ዘረድኣካ፣ ተረድኣኒ ኢኻ፣ ተረድኣኒ ኢኻ፣ ተረድኣኒ ኢኻ፣ ንስኻ ፍቕሪ በጃኻ፣ ብዘረባ ኣይኮንኩን፣ ኣይኮንኩን፣ ቃላት ኣለኒ፣ ክነግረካ ኣይደፍርን፣ ኣይደፍርን፣ ሕፍረት ዘለኒ፣ እስኽ ከይብልካ፣ እስኽ ከይብልካ፣ ውሽጢ ዓጊተኒ፣ ክሳብ ዝለምደካ፣ ዘላማምደካ፣ ክሳብ ዝለምደካ፣ ዘላማምደካ፣ ጽቡቕ ገይረ ዘረድኣካ፣ ተረድኣኒ ኢኻ ንስኻ፣ ተረድኣኒ ኢኻ፣ ተረድኣኒ ኢኻ ንስኻ። ክሰምዓ ከለኹ ዝትንክፈኒ ነገራት ኣለ። እሺ፣ ደሓን፣ ኣብ ሰዓት እዚ መቸም ብዝያዳ ንመጻኢ ክንጽበ ኢና ኤፍሬም፣ ብዝያዳ ዓቢኻ ዜማታትካ ድዩ ዋላ ባዕልኻ ተውጽኦ ደርፍታትካ ብዝያዳ ዓቢኻ ክንርኢ ኣብዚ ቀረባ እዋን ተስፋ ኣለና ማለት እዩ። የቐንየለይ፣ የቐንየለይ። እሺ ኤፍሬም፣ ኣብ መወዳእታ ክትብሎ እትደልዮ ነገር እንተሎ ወይ ተመስግኖ እንድሕር ኣሎ ዕድል ክህበካ ንዓኻ። እሺ፣ ጽቡቕ። እንታይ መሲልኪ? ሕጂ እውን ካብ፣ ሶሪ፣ ካብ ሰናይት፣ ናይ ሰናይት ኣቢለ ኣይወጻኹን ዘለኹ። እሱ ኸኣ ከምዚ ኸማይ ኣለዉ። ምስ ብቕዓቶም፣ ምስ ምሉእ ውህብቶኦም ኣለዉ። ተረዲኽኒ ኣለኺ? ግን እቲ ዝገርመኒ ነገርስ እሳ ሕብብቲ ድምጻዊት እያ። ንሕና ግን ኣብቲ ግዜ እቲ ሕሰብዮ፣ እዛ ደርፊ 7 ዓመት እየ ገይረ ዝብለኪ ዘለኹ። ወዲ 21፣ 22 ዓመት፣ ሕጂ 29 እኸይድ ኣለኹ። 21፣ 22 ዓመት ዘውጻእኩሉ ግዜ ርእዮ። ነታ ደርፊ ከምኡ ኢለ ክሰርሓ ከለኹ፣ ኣብቲ ግዜ ብስምዒት ክሰርሓ ከለኹ እዛ ደርፊ፣ እሳ እውን ካብ መን እያ መጺኣትኒ ኢላ ነታ ደርፊ ከም ዝርደኒ ትፈልጥ እያ እየ ዝብል ኣነ። ጽቡቕ ጌራስ ትፈልጥ እያ። ንዓይስ ኣብቲ ግዜ እቲ ክተተባብዐኒ ግባእ። ከምዚ ኢሉ ኤፍሬም ታደሰ ቫንዳም ዝበሃል፣ ንሕና ጀመርቲ ኢና ኣብቲ ግዜ እቲ። እሱም ፌመሳት እዮም ሰብኣያ፣ እሳ እውን ብኸመይ ሰብኣያ ዝብለኪ ዘለኹ፣ ብሽም ናይ ሰብኣያ ስለ ዝገበረቶ እቲ ዜማ ማለት እዩ። ንዓይ ከተባብዑኒ ይግብኦም ነይሩ እየ ዝብል። ንዓይ ከተባብዑኒ ይግብኦም ነይሩ፣ በቃ፣ ኣብቲ ግዜ እቲ ማለት እዩ። ኣነ ኸኣ ተስፋ ኣይምቖረጽኩን። በታ ደርፊ ንሳ ኸኣ ካልኦት ሰባት እውን መቐረቡኒ ከምዚ ኢሎም፣ ዝኾነ ዜማ ስርሓልና በሉ። ሕጂ፣ ኣይ፣ እቲ ዝገርመኒ ነገር ከመይ መሲልኪ? ዝኾነ ሰብ ክሓተካ ከሎ ወይ ከዓ ነዛ ደርፊ ክሰምዓ ከሎ፣ ኣነ ስቕ ኢለ ክዕዘቦ ከለኹ፣ ኣብ እንዳረኣየ ኣብ ሞባይል ይኹን ኣብ ቲቪ እውን እንዳረኣየ ከሎስ፣ እቲ ግዜ ምስ ሓለፈ እዩ ድሕሪ 4 ዓመት 5 ዓመት ከም ዝብለክ ዘለኹ ግዜ ምስ ሓለፈ ምስ ሰብ ጀሚዕና ከምዚ ኢልና ክንብል ከለና ወይ ፈላጢ ይኹን ዝኾነ ተራ ሰብ ይኹን ገለ ከምዚ ኢልና ኮፍ ንብል ምሽ ኣብ ቲቪ እንዳረኣየ ወላ ኣብ ሞባይል እንዳረኣየ ኩሉ ዝኾነ ሰብ እዛ ደርፊ እዚኣስ ናተይ እያ ቴድዮስ ተኺድ ይብለካ እዩ። ከመይሲ ግን ኣይፅበየን። እዛ ደርፊ እዚኣስ ናተይ እያ፣ ኣነ ከምዚ ከምዚ ኢለ ዝሰራሕክዋ እዛ ደርፊ። ሕጂ ኣነ ስቕ ኢለ ኣይኮንኩን። እዛ ደርፊ እዚኣስ ክትጥዕም በቃ እቲ ዜማ ገለ ምስ በሉ ምስ ሓተቱ ግዴታ ከውፀለኒ ኢለ ይዛረብ እሞ ክዛረብ ከለኹስ ዝኣመኒ ሰብ እውን የለን፣ ኣየመንን እዩ ፍፁም። ሕጂ ብኸመይ ከ ኣብቲ ግዜ እቲ ኣነ እንታይ ኣለዎ ዝኾነ ህቡነት ኣየጥረኹን፣ ተፈላጢ ኣይኮንኩን ማለት እየ። ሕጂ እንታይ ይብል እቲ ሰብ፣ ሰናይት ኣግነስ ከመይ ኢላ እያ ካባኻ ክትወስድ ገለ ዝብል ኣተሓሳስባ ብዙሕ ከምዚታት ዘጋጥመ ነገር ኣሎ ማለት እዩ። ሕጂ ግን እንታይ ኣሎ ኣሎ ኣነ ጥራይ ኣይኮንኩን፣ ከምዚ ከማይስ ኣለዉ፣ ክጥንቀቑ ኣለዎም እየ ዝብል። ብዙሕ ነገር ዘጋጥሞም ከምዚ ከማይስ ኣለዉ። ሕጂ ግን ንምንታይ በቲ ንስኻ ዝሰራሕካሉ ዝሰራሕካዮ ደርፊሲ ግጥሚ ይኹን ዜማ ይኹን ባዕልኻ ዝሰራሕካዮስ ኣብ መድረክ ክትርእዮ ኣለካ። ካብ ሰብ ሰሪቕካ ዝኾነ ይኹን ክተቕርብስ የብልካን። ይኸው ከምዚ ሕጂ ንገብሮ ዘለና ምግሃድ ይተርፎን እዩ። ነግህዶ ከ ኣለና። ሕጂ እውን ንርኢ ኣለና፣ ከምዚ ኢለ ከዓ ይዛረብ ኣለኹ ማለት እዩ። ምግሃድ ይተርፎን እዩ። ስለዚ ክጉድኡ የብሎም እዞም ከምዚ ዓይነት ሰባት ክብል እየ ዝደሊ። እሺ ኤፍሬም፣ ብጣዕሚ ኢና ነመስግነካ። እሺ፣ የቐንየለይ። ኣነ እውን ብጣዕሚ እየ ዘመስግነኩም። እሺ ኤፍሬም፣ ምስ ክራርካ ኢኻ መጺኻ ዘለኻ። እስከ ገለ በለና፣ ኣዛርባ እዛ ክራርካ ኸኣ። ትፈትዋ ደርፊ እስኻ ደስ ትብለካ ንዓኻ። ኣስማዓና እስከ ገለ። ጸገም የብሉን። እሺ። ሕራይ፣ ሕጂ ዘስማዕኩም ደርፊ ዝፈትዋ ወላዲተይ ማለት እዩ። ነደይ ዝደረፍኩላ እታ ደርፊ እውን ሕጂ እውን ክደቀ ኣብ ሩፍታ ማለት እዩ። ማማ እትብል ደርፊ እያ። 5 ዓመት ገይራ ኣላ ካብ ዘይወፀ። ሕጂ ግን ኣብዚ ቀረባ እዋን ክዝርግሕ እዛ ደርፊ ክሰርሕ እየ ማለት እዩ። ካብ ትብልዮ ዕላል ቃልኪ ከይጸገብኩ፣ ስለቲ ዝዝክር ተፈልዩ ዓርኩ። ክሳብ ዕለተ ሞተይ ዘይርስዕ ዝኽርኺ፣ ላዕልን ታሕትን ኢልኪ ክትዕብዪ ንዓይ፣ ኣይጎራሕኩን ነይረ ከለኹ ብቆልዓይ። ማማየ፣ ማማ፣ ማማ። ከም ሰብ ኮይነ እውን እንታይ ዶ ገይረ፣ ናብ ስደት ኣምሪሐ መዓንጣኺ የሕሪረ። ማማየ፣ ማማ፣ ማማ። ይቕጀለኒ ኣሎ ይሕንቅቕ ዘዕበኽኒ፣ ንዓኺ ንኽዕርፍ ጥዕና ይሃብኒ። ማማየ፣ ማማ፣ ማማ። እምበር ሕውነትስ ቀደም ዝተረፈ፣ የብልክን ሰብ ማማ ዓተይሉ ዝሓለፈ። ማማየ፣ ማማ፣ ማማ። ማማየ፣ ማማ፣ ማማ። የሕዋትኩ ከለዉ ዝዓበዩ ዝነኣሱ፣ ብናይ ሓፍቶም ጸገም ፍጹም ዘይግደሱ። ካብኦም ይትረፈኒ ክምርሽ ብጽፍሪ፣ ንኹሉ ወሳኒ እዋን፣ ንኹሉ ወሳኒ ሓዚለ ፈጣሪ። የሕዋትኩ ከለዉ ዝዓበዩ ዝነኣሱ፣ ብናይ ሓፍቶም ጸገም ፍጹም ዘይግደሱ። ካብኦም ይትረፈኒ ክምርሽ ብጽፍሪ፣ ንኹሉ ወሳኒ እዋን፣ ንኹሉ ወሳኒ ሓዚለ ፈጣሪ። ማዕሪረ ዘምጻሉ ኣይረኸብኩን ዕድል፣ ናይ ነገር ንእስነት ምስ መሓዛ ዘዘልል ኣነ ዘጉሕኒ በይንኺ ብምግራፈይ ካብታ ዝወፀ ኩና ኣይደቀስን ልበይ ካብታ ዝወፀ ኩና ኣይደቀስን። ብጣዕሚ ኢና ነመስግን ኤፍሬም። እሺ ክቡራት ተዓዘብትና፣ ኣነ ምስዞም ስነ ጥበባውያን ዝነበረኒ ሕቶታተይ ወዲአ፣ ግን ሕጂ ግን ካልኣይ መደብ ማለት ኣዛናይ ሕቶታት ኣለና። ሕጂ እስከ ናብቲ ኣዛናይ ሕቶታት ዶ ኢለ ሒዘዮ ቀሪበ ኣለኹ፣ ናብኦም ከብለኩም እየ። እሺ፣ ኤፍሬም፣ ፌቡ፣ እስከ ፈሪሕኩም ዲኹም? ኣነስ ኣይፈራሕኩን። እሱ ፈሪሑ ከይከውን። ፈሪሕኪ ዶ? እሺ፣ ኣጆኹም ደሓን። ማለት ፍኹስ ዝበለ እዩ። ኣጆኹም። ገጽኩም ኣይትእሰሩ ኣጆኹም። እሺ፣ ሕቶታት ኣለዋ። ቁጽሪ ክህበኩም እየ። ካብ 1 ክሳብ 8 ኣለዋ። ኣርባዕተ ቁጽሪ ክህበኩም እየ። ብመንኩም ክጅምር? ባይጀምር ፍርሒ ኣላስ። ወዲ እንዲ ደሓን ንሱ ቅድም ሃቢ። ወዲ እንዲ? እሺ፣ በል ዕድል ሂባትካ ኣላ። እሺ፣ ካብ ኣርባዕተ ቁጽሪ ዕድል ክህበካ እየ። ቁጽሪ ምረጽ፣ ካብ 1 ክሳብ 8። 3። እሺ፣ 3። ካብ ናይ ሃገርና ስነ ጥበባውያን ብስራሕ ክትረኽቦ ትደሊ ስነ ጥበባዊ? ካብ ናይ ሃገርና ማለት እዩ። ቶማስ። ቶማስ ኣልኣዛር። ቶማስ ኣልኣዛር የደላ መሰል። እሺ። ፌቡ ናባኺ ክህበኪ እታ ዕድል። 4። 4። ዓይኒ፣ እዝኒ፣ መልሓስ የብለይን፣ ግን ኣነ ይርኢ፣ ይሰምዕ፣ የስተማቕር። መን እየ ኣነ? ዓይኒ፣ እዝኒ፣ መልሓስ የብለይን። የብለይን፣ ግን ይርኢ፣ ይሰምዕ፣ የስተማቕር። መን እየ ኣነ? ባዳ እዩ። እዩ ባንዳ፣ ሓቂ ዶ? ናታ ሕቶ እንድያ፣ ናባራ። ዓይኒ፣ እዝኒ፣ መልሓስ ኣለኒ። እንዳ ከቢዳት። ቫንዳምከ ክህበካ እዚኣ ዕድል። እስከ ገለ በል። እስከ ታሕቲ ድገምለይ። ዓይኒ፣ እዝኒ፣ መልሓስ የብለይን፣ ግን ኣነ ይርኢ፣ ይሰምዕ፣ የስተማቕር። መን እየ ኣነ? ሙዚቃ። ሙዚቃ። ክቡራት ተዓዘብትና፣ ንስኹም እውን ኣብ ዘለኹምዎ እዘን ሕቶታት ፈትኑ ኢኹም። ሙዚቃ። እስከ ሙዚቃ ድዩ? እሺ፣ በቃ። ሓግዙ፣ ሙዚቃ። እሺ፣ ክቡራት ተዓዘብትና፣ እዚ ድሓቶ ዘለኹ ሕቶታት ንዓኹም እውን ሕቶታት እዩ። ሕጂ ስለዚ እስኹም ኣብ ዘለኹምዎ ኮይንኩም ኣብ ገዛኹም በብመንገድኹም ፈትኑ ኢኹም። ትመልስዎ መልሳት ኣብዛ ናይዛ መደብ ኮመንት ክትጽሕፉ ትኽእሉ ኢኹም። ኣብ ድመጽእ መደባትና ኣብኡ መልሲ ሒዘልኩም ክቐርብ እየ። እቲ ኣብ ዘለኹምዎ ፈትኑ። እሺ፣ ናብ ካልኣይ ሕቶ ክንቅጽል። እሺ፣ ኤፍሬም፣ ቁጽሪ 3ን 4ን ተመሪጸን እየን። ተሓቲታ ኣይመለሰትን እኮ። እዋ፣ ዕዮ ገዛ ሂበያ ኣለኹ ኣነ። ኣብ ገዛ ኮይና ትፍትን እያ። ጸገም የለን። እሺ፣ 3ን 4ን ተመሪጸን እየን። ተረፋ ቁጽሪ። ቁጽሪ 6። እሺ፣ ኣብ ዓለምና ዘለዋ ከተማታት ክትሪኣ ትደሊ እስኻ ትብህጋ? ካናዳ። ካናዳ ኣየነይቲ ከተማ? ቶሮንቶ። ኦኬ፣ እሞ ከም ሓሳብካ ከም ባህግኻ ይፍጠረልካ ኤፍሬም። ይፍጠረልና እዩ። ናባኺ እያ ፌቡ። 8። እሺ። ኣቦኣ ንሩታ ሓሙሽተ ደቂ ኣለዋ። ንሳተን ድማ ሱዚ፣ ሳራ፣ ሊድያ፣ ኣርሴማ ይበሃላ። እታ ሓምሸይቲ ሽማ መን ትኸውን? ድገምለይ። ኣቦኣን ንሩታ ሓሙሽተ ደቂ ኣለዎም። ንሳተን ድማ ሱዚ፣ ሳራ፣ ሊድያ፣ ኣርሴማ ይበሃላ። እታ ሓምሸይቲ መን ኮን ትኸውን? ሩታ። እዋ፣ ድገምያ ኢላትኒ እያ፣ እዚኣስ ኣሻትኒ እያ እምበር ቀልጢፋ መሊሳታ። እሺ፣ ናብ ሳልሳይ ዙር። ኤፍሬም፣ ናባኻ እያ። ቁፅሪ ተወደአ እንዲ? ኣሎ፣ ኣይተወደአን። ታዊኽካ ድያ? ቀሪብካ። ሸውዓተ። ሸውዓተ። ክቡራት ተዓዘብትና፣ እቲ ዝሕተት ዘሎ ሕቶታት ከ ትፍትንዎ ዘለኹም ንስኹም ከ? እሺ፣ ኤፍሬም፣ ኣብ ህይወትካ ማለት እዩ፣ ዘይትርስዖ ዓይነት ኣጋጣሚ፣ ግን ከኣ ደጊምካ እንተዘኪርካዮ ደስሕቐካ ነገር። የብለይን ዝኾነ። ዘክር። እዚኣ ድሓተተትኒ እስከ መለስኩዋ ኢልካ ከይትጠዓስ ደሓር። ወላ ከማን ክዝክር ኣይከኣልኩን። እሺ፣ በቃ ኤፍሬም ደስሕቆ ደጋጥምዎ ነገር ኣየጋጠመንን ይብል ኣሎ። እሺ፣ ፌበን ናባኺ እያ። ክልተ። ክልተ። ሽዱሽተ ኣፕል ነይረን። ኣስተውዕሊ። ማለት ሜለ ኣለዋ። ካብተን ኣርባዕተ፣ ካብአን ኣርባዕተ ወሲድኪ ክንደይ ኣለዋኺ ኣብ ቤት? ኣርባዕተ ኣለዋኒ። እሺ፣ ኣርባዕተ ኣለዋኺ። ርግጸኛ? ኣርባዕተ እንዲ ወሲደ። እሺ። ፌበን ናይ ሓቂ በላሕ ነይራ ማትስ መስለኒ። ኣነ ኸዳ። ንቁፅሪ ብናይ ማትስ ሕቶ ኣይተሓተትካን። እሺ። ሕቶታተይ ኣብ መወዳእ እየ። ሕጂ ክቡራት ሓንቲ ናይ መወዳእታ ሕቶታት ኣላትኩም። እሺ፣ ኤፍሬም፣ ዕድል ናባኻ እያ መወዳእታ። ክንደይ ቁፅሪ እያ ተሪፋ ዘላ? ሓደን ሓሙሽተን ተሪፈን ኣለዋ። ሓሙሽተ። እሺ። ኣብ ናይ ጉያ ውድድር ኣለኻ። ነቲ ካልኣይ ዝነበረ ተቐዲምካዮ መበል ክንደይ ኮይንካ ውድድርካ ዛዚምካዮ? ቀዳማይ። ቀዳማይ። ካልኣይ ዝነበረ ተቐዲምካዮ? ኣብ ናይ ጉያ ውድድር ኣለኻ። ነቲ ካልኣይ ዝነበረ ተቐዲምካዮ መበል ክንደይ ውድድርካ ዛዚምካ? መበል ክንደይ ውድድር? መበል ካልኣይ ኣለኻ ኣብቲ ውድድር ጉያ ማለት እዩ። ኣነ ዘለኹ ማለት እዩ። ንስኻ ዘለኻዮ። ኖ፣ ሶሪ። ኣብ ናይ ጉያ ውድድር ኣለኻ። ነቲ ካልኣይ ዝነበረ ተቐዲምካዮ መበል ክንደይ ኮይንካ ውድድርካ ዛዚምካ? ቀዳማይ። ፌበን ትስሓቕ ኣላ፣ ፈሊጣቶ እያ መስለኒ። ፌበን እንታይ ኢላ? እወ፣ ተረዲኣትኒ ኣላ ንዓይ። እሺ፣ ኤፍሬም ክንደይ ኢልኪ? ቀዳማይ? እሺ፣ ፌበን ክንደይ ምበል? ካልኣይ። ካልኣይ ዝነበረ ተቐዲምካዮ፣ ካልኣይ ኢኻ ዘለኻ። ንሱ ኸዓ ሳልሳይ ይኸውን ማለት እዩ። እሞ ደሓን፣ ኣዋይ፣ ኣኾሪኽዮ ድየ መለሳ? እሞ ናባኺ በል ከብል ፌብ። እስከ በሊ። እስከ ናይ መወዳእታ ሓንቲ እያ ደላ፣ ቁፅሪ 1 ይኽበኪ ዋላ ማለት እዩ። እሺ። ይኹን። ከምዛ ደራፊት ብኻ ኮይነ ትብላ እንተላ፣ ከምዚኣ ክኸውን ብኻ ኮይነ ትብልዮ እንተላ? ሄለን መለስ። እቲ ኩሉ ነገራት ናታስ ብኻ ንዓይ ኮይኑ። ንሄለን መለስ። ንሄለን መለስ። ወላ ካብ ኩሉ ነገር፣ ወላ ካብ ቅርጻ ድዩ፣ ወላ ካብ ኣደራርፋ ድዩ፣ ወላ ካብ ኣክሽና ድዩ ገለ ቅምጥ ኢለስ ሄለን መለስ ተዝኸውን። እሞ ተስፋ ንገብር ሄለን መለስ፣ ፌበን ሄለን ክንብል ክንጅምር ማለት እዩ። ተስፋ ንገብር። I hope. ከም ድሌትኪ ክኾነልኪ ማለት እዩ። I hope፣ የቐንየለይ። እሺ፣ እሞ ኣነ ዝኣዛነይ ኢለ ዘቕረብኩ ሕቶታት ዋላ ምሳኹም ዝነበርኩ ኣነ ሕቶታተይ ኣብዚ ወዲኤ እየ። ቅድሚ መደበይ ምዕጻወይ ግን ትብልዎ እንተሎ ክሰምዕ። ፌበን ዕድል ክህበኪ ንዓኺ። እሱ እንዶ ይዓብን። ምን መስለክ? እሺ፣ ኣነ ሓንቲ ክብሎ ዝደሊ ማለት እዩ፣ ከምዚ ኣንተ ኣምፂእኽዮ ነይርኪ ንእሽተይ፣ ኣብ ደርፍታተይን ኣብ ድምፀይን ፍልልይ ኣሎ። ንዕኦም ክሓሚ ኢለ ነቶም ዝሰርሑለይ ኣይኮነን፣ ናተይ ነገር እዩ። ግን ብርግፅ ነቲ ናተይ ሬንጅ ዋላ ብሕጂ ትሰምዑ እንተለዉ ገጠምቲ ዘየምቲ ኣብቲ ናተይ ሬንጅ ተሰሪሑ ዝዓግበሉ ከምዚ ምሻሉ ኣትሊስት ዋላ ኣብ ላይፍ ክትደግሞ ትኽእል ልክዕ በቲ ናትካ ድምፂ ማለት እዩ። ብኸምኡ ሓደ ብሉፅ ስራሕ ትሰርሓለይ ሰብ ረኺበ ምሳይ ፊት ዝገብር ክረክብ በቃ እዚኣ እየ ተስፋየ ኣነ። እቲ ኩሉ ሕልምታተይ ከውፅኦ በቃ እዚኣ እየ ደልየ። ፌቡ፣ ከም ድሌትክን ከም ምንዮትክን ንምነየልኪ ከዓ ንሕና። ኣሜን ሩተይ ማርያም። እሺ ኤፍሬም ከ? ኣነ ከዓ ብልክዕ ከም ትብሉ ዘሎ እንድዩ። ዋናው ነገሩ እቲ ላይፍ በቃ ክስማዕ ኣለዎ። በተለይ ኣብዚ ሕጂ ንሪኦ ዘለና ግዜ ማለት እዩ። ክንደይ ደረፍቲ ኣለዉ፣ ይፍለጡ ከ ኣለዉ። እንተ ብዜማ ፀቢቑ እንተ ብግጥሚ ፀቢቑ ይፍለጡ እዮም ዘለዉ፣ ክንደይ ይረኣዩ ኣለዉ። ሓቂ ሕጂ ክብል ኢለ ኣይኮንኩን ማለት ግዴታ ስለ ዘሎ እየ ከዓ ድምፂ እሱ ናይ ስቱዲዮ እዩ። ኣብ ስቱዲዮ በቃ ትብሎ ዘላ ልክዕ ከምቲ ዝበለቶ ፌቡ ማለት እዩ። ተረዲእካ እንዶ ኣብ ላይፍ በቃ ሓይልኻስ ኣብ ላይፍ ክትፀቅጥ ኣለካ እዩ እቲ ዕላማ እዩ። እምበር ክንደይ ደርፍታት ንርኢ ኣለና፣ ክንደይ ይወፅእ ኣሎ ገለ ኣብ ላይፍ ክትሪኦ ከለካ ኣይደግሞን እዩ። ኣብ ስቱዲዮ እውን ክንደይ ይስራሕ ኣሎ፣ ክንደይ ቅንብር ብዙሕ እዩ ነገር። ልክዕ ክትብሎ ዘለካ ክትሕይል ዘለካ ኣብ ላይፍ ማለት እዩ። ኦኬ፣ እሞ ኣብ ላይፍ ንፉዓት ኮይንኩም ክርኢ ብኣኹም ክጅምር ተስፋ ገብር። እሺ፣ ምሳይ ኣብዚ ካልኣይ ግዜ ደጊመ ከመስግነኩም፣ ዕድመ ኣኽቢርኩም ሕቶታተይ ብምምላስኩም ብጣዕሚ እየ ደመስግነኩም። ብሽመይን ብሽም መሳርሕተይን ብሽም ሩፍታ ቲቪን ከመስግነኩም ደሊ። ስነ ጥበባዊ ፌበን ስነ ጥበባዊ ኤፍሬም ብጣዕሚ እየ ደመስግነኩም። እሺ ክቡራት ተዓዘብትና መደብ ሩፍታ ቲቪ፣ መደብና ንሎሚ ሒዝናዮ ቀሪብና ነበርና። ንሎሚ ኣብዚ ዛዚምና ኣለና። ብዝቕፅል ምስ ካልኦት ስነ ጥበባውያን ሒዘልኩም ክሳብ ንቐርብ ሰሰናዩ። መደብና መደብ ሩፍታ ቲቪ ክትምዕብል ክትስስን እንድሕር ኮይና ናትኩም ላይክ፣ ሼር፣ ኮመንት ኣይትረስዑ።